ምዕራፍ 3። ፈለማ ዝኽሪ ቤት ትምህርተይ። ወይዘሮ ሪድ ንዕለት 19 ጥሪ ክብገስ ምዃነይ ቀዲማ ሓቢራትኒ ስለ ዝነበረት፣ እቲ ናብኡ ዝኸይድ በዓል ሰረገላ ከይገድፈኒ ምእንቲ፣ ቅድም ኢለ ካብ ዓራተይ ብምትንሳእ፣ ነተን ዝነበረኒ ሒደት ናውቲ ኣብ ሳንጣይ ኮታትፈን ጀመርኩ። እቲ ክጠራንፍ እንከለኹ ብዝግታ ቀስ ኢለ እኳ ዝገብሮ እንተነበርኩ፣ ብሴ ስለ ዝሰምዓትኒ ግና ናብቲ ዝነበርክዎ ብምምጻእ ኣብ ምጥርናፍ ሓገዘትኒ። ኩሉ ክዳውንተይ ምስ ጠራነፍኩ ድማ ከምዚ ክትብል ዕላል ጀመረትለይ። ጄን፣ ንወይዘሮ ሪድ ክትሰናበትያ ዲኺ? በለትኒ። እዚ ሕቶ እዚ ካብ ወይዘሮ ሪድ ዝተበገሰ እዩ ዝኸውን ብምባል ኣብ ምኻደይ እንታይ ሕማቕ ኣዛረበኒ ኢለ። ለይቲ እዋን ዘይብሉ ስለ ዝኾነ ካብ ድቃስ ከይርብሻ ምእንቲ ስቕ ኢለ ምኻድ ይሕሸኒ። ይኹን እምበር ካብ ድቃስ ተበራቢራ እንተ ደኣ መጺኣትኒ፣ ቂም ሒዘ ክወጽእ እግዚኣብሄር ስለ ዘይፈትዎ፣ ይቕሬታ ግበርለይ ብምባል ክሰናበታ እየ። እዚ ዝኸውን ግና ኣይመስለንን፣ ምኽንያቱ ንሳ ኣዝያ ስለ ትጸልኣኒ ከተዘራርበኒ ትደሊ ኣይመስለንን በልኩዋ። በጃኺ ጄን ከምኡ ኣይትበሊ፣ ምርሳዕ ፍቱን መድሃኒት እዩ። ኣብ መጻኢ ህይወትኪ ሰላም ክትረኽቢ እንተ ደኣ ደሊኺ፣ ንነገራት ዕሽሽ ኢልኪ ምርሳዕ እዩ። ብሴ ገሰጸትኒ። ከምቲ ዝገመትክዎ ወይዘሮ ሪድ ይኹኑ ደቃ ክፋነዉኒ ኢሎም ኣይተንስኡን። ኣነ ድማ ብዙሕ እኳ እንተ ዘይተቐየምኩሎም ኣይተገደስኩሎምን። ግደ ሓቂ ምፍልላይና ብኸምዚ ዓይነት ክዛዘም ደስ ዘብል ኣይነበረን። ንመጀመርታ ግዜ ድማ ካብቲ ገዛ ንርሑቕ መገሻ ወጻእኩ። እቲ ክወጽእ እንከለኹ በቲ ዝተሰምዓኒ ደረት ዘይብሉ ሓጎስ ዳርጋ ዕብርቲ እየ ተቐይረ። ከም ጽልልቲ ድማ ዓው ኢለ ጌትስሄድ ደሓን ኩኑ ብምባል ኣይምስንባት ኣይምጽራፍ ብዝመስል ተዛረብኩ። እቲ ናብቲ ኣሕዳሪ ቤት ትምህርቲ ዝወስደኒ በዓል ሰረገላ ስለ ዘይመጸ ኣብ መገዲ ክጽበዮ ኢለ ወጻእኩ። ብሴ ድማ ስዒባትኒ ወጸት። ሓደ ፍርቂ ሰዓት ምስ ተጸበና ግና ብዙሓት ተሳፈርቲ ጽዒኑ ደበኽ በለና። እቲ ሰብኣይ ካብቲ ሰረገላ ወሪዱ ኣቑሑተይ ኣብ ምጽዓን ድሕሪ ምሕጋዝ፣ ቀልጥፊ ደይቢ በለኒ። ምኽንያቱ ምስ ብሴ ናይ ስንብታ ተሓቋቒፍና ክንሰዓዓም ቁሩብ ግዜ ወሲድና ኢና። ብሴ ለዋህ ሰብ ምዃና በቲ ኣብ መጠረሽታ ዝነብዓቶ ንብዓት ኣረጋገጽኩ። እቲ በዓል ሰረገላ ክነቅል ብግስ ምስ በለ ሕንቕንቕ እናበለት፣ ሓደራ፣ ንእሽቶ ቆልዓ ብዘይ ሓጋዚ ንርሑቕ ንሰዳ ስለ ዘለና ኣብ መገዲ ተሓባበራ ብምባል ኢዱ ሒዛ ተማሕጸነቶም። በዓል ሰረገላ፣ ሕራይ ጸገም የለን ኢሉ ነቲ ማዕጾ ዓጽዩ ንቁልቁል ገጹ ከደ። ከይተፈለጠና ድማ ብዙሕ መገዲ ተጓዓዝና። ሓንሳብ ብዛዕባ እቲ ዝኸዶ ዘለኹ ቤት ትምህርቲ፣ ጸኒሐ ብዛዕባ እቲ ኣብ ጌትስሄድ ዘሕለፍክዎ ህይወት፣ ቀጺለ እውን ብዛዕባ እቶም ኣብቲ ቤት ትምህርቲ ዝጸንሑኒ ሰባት ከሰላስል ርእሰይ ክሳብ ዘሕመኒ ኣብ ምስትንታን ኣተኹ። ኣብ መገድና ብዙሓት ዓድታት እኳ ይገጥማና እንተነበራ፣ ቅድሚ ሕጂ ገይሸ ስለ ዘይፈልጥ፣ ኣዝዩ ርሑቕ ጉዕዞ ከም ዝተጓዓዝኩ እንተዘይኮይኑስ፣ ዝፈልጦ ዓዲ ወይ ከተማ ኣይነበረንን። ፋዱስ ምስ ኮነ ድማ ኣብ ሓንቲ ንእሽቶ ሓውሲ ከተማ ኣዕረፍና። ኩሉ ተሳፋራይ ዝመረጾ ምሳሕ ክበልዕ ናብ ቃሕ ዝበሎ ቤት ትምህርቲ ገጹ ክኸይድ እንከሎ፣ ኣነ ግና ዝፈልጦ ነገር ስለ ዘይነበረኒ ዕንድ ኢለ ተረፍኩ። ድሓር ግና ኩነታተይ ክከታተል ዝጸንሐ በዓል ሰረገላ ምስቲ ብሴ ዝሃበቶ ሓደራ ግዲ ከቢድዎ ናባይ ገጹ ጥምት ኣበለ። ዓወንወን ክብል ስለ ዝረኣየኒ ድማ ምስኡ ሒዙኒ ናብ ሓደ ቤት መግቢ ኣበለ። ጠምየ እኳ እንተነበርኩ ናይ ከምኡ ዓይነት ልምዲ ስለ ዘይጸንሓኒ ጎረረይ ልኽት በለ። ክበልዕ ድማ ኣይከኣልኩን። እቲ ሰብኣይ ብሩኽ ሰብ ስለ ዝነበረ ክበልዕ ብዙሕ ኣተባብዓኒ። ይኹን እምበር ስለ ዝኣበየኒ ከምቲ ዝድለ ከይበላዕኩ ካብቲ ቤት ምግቢ ወጻና። ጎማ ሰረግላ ዘዕሪ ዝነበረ ጎሚስታ ኩሉ ስርሑ ጻፊፉ ስለ ዝጸንሓና ጉዕዞና ጀመርና። ጉዕዞ ድሕሪ ቀትሪ ብመንጎ ዓድታት ንሓልፍ ከም ዝነበርና ይዝከረኒ። ድሓር ግና ኣዝየ ደኺመ ኣብ መገዲ ድቃስ ስለ ዝወሰደኒ በጺሕና ደው ምስ በልናየ ዋዕዋዕ ሰሚዐ ካብ ድቃሰይ ዝተበራበርኩ። ኣባላት እቲ ቤት ትምህርቲ ክጽበያኒ ስለ ዝጸንሓ ደው ምስ በልና፣ ጄን ትበሃል ንእሽተይ ቆልዓ ዶ ምሳኻ ሓቢራ መጺኣ? ኢላ ክትሓቶ እንከላ ሰማዕኩ። ከይመለሰላ እንከሎ ግን ቀልጢፈ ባዕለይ፣ እወ መጺአ ኣለኹ ኢለ መለስኩላ። እቲ በዓል ሰረግላ ኣቑሑተይ ድሕሪ ምውራድ፣ ኣጆኺ ንፍዒ ኢሉ ብምትብባዕ መገዱ ቀጸለ። ኣዝየ ብድኻም ተሰኒፈ ስለ ዝነበርኩ፣ እታ ዝተቐበለትኒ ሰበይቲ ንብረተይ ሒዛትለይ ናብቲ ዓቢ ህንጻ ገጽና ኣምራሕና። ኣብኡ ሓንቲ ቁመታ ነዋሕ፣ ጸጉራ ጸሊም፣ ግንባራ ፍጥጥ ዝበለ መምህር ተቐበለትና። ንሳ ኣብቲ ቤት ትምህርቲ ንነዊሕ እዋን ብስነ ስርዓት ስለ ዝሰርሐትን ሓለቓ መምሃራን ክትከውን ዝበቕዐትን እያ። መምህር ቴምፕል ምዃና ንነብሳ ድሕሪ ምልላይ ድማ ትኩር ኣቢላ ጠመተትኒ። ኣብ ሕቑፋ ኣእትው ኣቢላ ድማ፣ "ብጣዕሚ ደኺምኪ ኣለኺ። ንእሽቶ ቆልዓ ክነስኺ ግን ንምንታይ ንበይንኺ ሰዲዶምኺ?" ብምባል ተገሪማ ሓተተትኒ። ዝብሎ ስለ ዘይነበረኒ ግና ከይመለስኩላ ስቕ ስለ ዝበልኩ ከም እንደገና፣ "ምሉእ ስምኪ መን ይበሃል? ዕድመኺ ክንደይ እዩ?" ብምባል ኣከታቲላ ሓተተትኒ። "ጄን ኤር ይበሃል። ዕድመይ ድማ 10 ዓመት እዩ" በልክዋ። ኩነታተይ ግዲ ገሪምዋ ርእሰይ ድርዝድርዝ እናበለት፣ "ተስፋ ገብር ኣብ ትምህርቲ ንፍዕቲ ክትኮኒ" ኢላ ዘረባኣ ድሕሪ ምውዳእ ንመምህር ሚለር ጸውዓታ። መምህር ሚለር ድማ በቲ ጸጥታ ዝሰፈኖ ኮረድዮ ናይቲ ዓቢ ህንጻ ሒዛትኒ ናብ ሓደ ገፊሕ ክፍሊ ኣተና። ኣብኡ ዕድሚኤን ካብ 9 ክሳብ 20 ዓመት ዝበጽሓ ሸሞንተ ኣዋልድ ዕዮ ገዛ ዓይነት ትምህርቲ ቁጽሪ እናሰርሓ ጸንሓና። ኣነ ብጣዕሚ ደኺመ ስለ ዝነበርኩ፣ እተን ኣዋልድ ይኹና መምህር ሚለር ኮፍ በሊ ስጋብ ዝብላኒ ኣይተጸበኹን። ነቲ ኣብ ጥቓ ማዕጾ ዝነበረ መንበር ስሒበ ኮፍ በልኩ። ኣጋጣሚ እዋን ድራር ኣኺሉ ስለ ዝነበረ መምህር ሚለር፣ "ዕዮ ደው ኣቢልክን ብያትኽን ኣምጻ፣ ተደረራ" በለተን። ካብኣተን እተን ብዕድመ ድፍእ ዘበላ ኣርባዕተ መጽሓፍተን ድሕሪ ምዕጻፍ፣ ከምቲ ዝተባህልኦ ንምግባር ካብቲ ዝነበርናዮ ክፍሊ ወጻ። ንኹላትና ሓሓንቲ ፒያቲ፣ ምስኡ ድማ ብሽኮትን ጸባን ዓደላና። ተመጊብና ምስ ወዳእና፣ ቀስ ኢልና ናብቲ ኣብ ላዕለዋይ ደርቢ ዝርከብ መደቀሲ ኸድና። ኣብ ሓንቲ መደቀሲ ክፍሊ ክልተ ኣዋልድ እየን ዝድቅሳ። ኩለን ኣዋልድ ዓራተን ምስ ሓዛ፣ መምህር ሚለር ንዒ ኢላ ምስኣ ክድቅስ ወሰደትኒ። ብጣዕሚ ደኺመ ስለ ዝነበርኩ፣ ቀልጢፉ ድቃስ ወሰደኒ። ደወል ስለ ዝተደወለት፣ ንግሆ ብጸልማቱ ካብ ድቃሰይ ተበራበርኩ። ቀልጢፈ ክዳውንተይ ድሕሪ ምልባስ፣ ገጸይ ክሕጸብ ናብቲ ሽንቲ ቤት ኣበልኩ። ሓንቲ መሕጸቢት ገጽ ንሽዱሽተ ተማሃሮ ስለ እተገልግል፣ ተሰሪዕኻ ክትጽበ ኣለካ። ኣነ ድማ ጋሻ ብምንባረይ ሓፊረ፣ ድሕሪ ኩለን እየ ተሓጺበ። እቲ ማይ ኣዝዩ ቆራሪ ስለ ዝነበረ፣ ኣጻብዕትኻ ተቖሪጹ ዝኸይድ ዘሎ ኮይኑ ይስምዓካ። እታ ደወል ደጊማ ምስ ተደወለት፣ በብኽልተ ኮይንና ናብቲ ኣብ ታሕተዋይ ደርቢ ዝርከብ ኣዳራሽ ኣተና። እታ ቀዳመይቲ ደወል ናይ ምትንሳእ ክትከውን ከላ፣ እታ ካልኣይቲ ድማ ናይ ጸሎት ስለ ዝነበረት፣ ኩላትና ብሓባር ጸሎት ገበርና። ድሕሪ ጸሎት፣ መምህር ቴምፕል ካብ ብሉይ ኪዳን ትንቢት ኢሳያስ ምዕራፍ 22፣ መልእኽቲ ብዛዕባ ኢየሩሳሌም እትብል ኣርእስቲ ኣንቢባ ገለጸትልና። እታ ደወል ንሳልሳይ ግዜኣ ምስ ተደወለት፣ ናብ መምሃሪ ክፍሊ ብምእታው፣ ኣርባዕተ ኮይንና ጠረጴዛ ከቢብና ኮፍ በልና። ቀዳማይ እብረ ትምህርቲ ድማ ብቁጽሪ ትምህርቲ ጀመርና። ካልኣይቲ ዓይነት ትምህርቲ ስነ ፍልጠት ምስ ተማሃርና፣ ቁርሲ ሰዓት ስለ ዝኣኸለ ኣዝየ ተሓጎስኩ። ምኽንያቱ ሰዓታት ቁርሲ ምስቲ ቅድሚ ሕጂ ዝለመድክዎ ዘይሳነ ብምንባሩ፣ ከምኡ ድማ ድራር ብሽኮቲ ብጸባ ጥራይ ስለ ዝተመገብኩ ኣዝየ ጠምየ ነይረ። ኣብቲ መመገቢ ካፌተርያ ኣቲና በብያትና ምስ ተዓደልና፣ እቲ ቁርሲ ዘይከም ትጽቢትና ዝሓረረ ጥጥቖ ነበረ። ኣነ ቅድሚ ሕጂ ከምኡ ዓይነት መግቢ በሊዐ ስለ ዘይፈልጥ ዝነበርኩ ክዋሕጠለይ ኣይከኣለን። ሓንቲ ኩላሶ ምስ ጠዓምኩ ገዲፈዮ ሻሂ ጥራይ ሰተኹ። እተን ኣዋልድ እውን ከማይ ነቲ ቁርሲ ስለ ዝጸልኣኦ ከይበልዐኦ ገደፍኦ። ኩላትና ካብቲ ካፌተርያ ወጺና ናብ መምሃሪ ክፍሊ ከድና። ሎሚ እውን በዚ ኣብ ላዕሊ ዝተገልጸ ምኽንያት ኩላትና ስለ ዘይበላዕና ብጥሙይ ከብድና ወዓልና። እቲ ቁርሲ ከምዚ ኣብ ላዕሊ ዝተገልጸ ብምንባሩ ሓሪቐ እኳ እንተነበርኩ፣ ካብቲ መግቢ ንላዕሊ ዘሐጎሰኒ ግና ሓድነትን ናጽነትን ናይተን ከማይ ቆልዑ እዩ። ኣብ ግዜ ሓጎስ ሓቢረን ይጻወታ፣ ሕማቕ ኮይኑ ኣብ ዝተሰምዐን ድማ ሕብእብእ ዘይብላ ይዛረባን ይካትዓን። ብዛዕባ እቲ ዘይብላዕ ቁርሲ ድማ ብሓባር ብምዃን ኣምሪረን ናብ ዳይሬክተር ስምዕታ ኣቕረባ። ሰዓት 9 ኮይኑ ንናይ ድሕሪ ቁርሲ ዘሎ ዓይነት ትምህርቲ ክንመሃር ደወል ስለ ዝተደወለት ነናብ ክፍልና ኣቲና ትምህርትና ቀጸልና። ናይታ መዓልቲ ትምህርቲ ተዛዚሙ ምስ ኣኸለ ድማ ደወል ተደዊላ ወጻና። ምስ ተፈደስና ናውቲ ትምህርቲ ኣብ መደቀሲ ክፍልና ኣብጺሕና ኣብ ሜዳ መጻወቲ ክንእክብ ስለ ዝተሓበርና ተኣኻኸብና። ቅድሚና ምሳሕ ምኻንና ሓለቓ መምሃራን ወይዘሪት ቴምፕል ንኹላትና ኣኪባ ብዛዕባ እቲ ኣብ ቁርሲ ዝነበረ ዘይብላዕ መግቢ ከምዚ ክትብል ኣዘራረበትና። ስምዓ ተምሃሮ፣ ሎሚ ንግሆ ዝነበረ ቁርሲ ዘይብላዕ ምግቢ ብምንባሩ ርእየ ኣለኹ። ኩላትክን ድማ ብጥሙይ ከብድኽን ውዒልክን ከም ዘለኽን እውን ተገንዚበ ኣለኹ። ሕጂ ግና ምሳሕ ኣዝዩ ብሉጽ ክኾነልክን ብምባል ባንን ብሮን ክገብራልክን ኣዚዘየን ኣለኹ በለትና። ንሕና ድማ ከም ግብረ መልሲ ናይቲ ዝሃበትና ጽቡቕ ብስራት ኣጣቕዓናላ። እተን መምሃራን እውን ከማና ልክዕ ስለ ዝተሓጎሳ ኣመስገንኣ። ሞራል ሓበን ስለ ዝተሰምዓ ዳይሬክተር ዘረባኣ ቀጸለት። ድሕሪ ሕጂ ኣይትጨነቓ፣ ጉዳይ ትምህርትኽን ጥራይ ግበራ። ባዕለይ ሓላፍነት ወሲደ ነተን መጋቦ ክከታተለን እየ በለትና። ነዚ ዳሕረዋይ ሓሳብ ምስ ተዛረበትና እሞ ጭራሽ ሓጎስና ጥርዚ ስለ ዝበጽሐ ካብቲ ናይ ፋልማይ ብዝበርትዐ ድምጺ ኣጣቕዓናላ። ኩላትና ኣዚና ጠሚና እኳ እንተነበርና፣ መብዛሕትአን ነቲ ልሙዕ ሸኻ ሰጊረን ናብቲ ካፈተርያ ክኣትዋ እንከለዋ፣ ኣነ ግና ነተን ኩዕሶ ዝጻወታ ዝነበራ መምሃራንን ሰራሕተኛታትን ምምሕዳር ክርኢ ኣይኣተኹን። እቲ ዓይነት ጸወታ እንታይ ከም ዝበሃል ኣፍልጦ ኣይነበረንን። ደሓር እየ ሓቲተ ቮሊቮል ከም ዝበሃል ዝፈለጥኩ። ካብተን ንምሳሕ ዝኣተዋ ዋላ ሓንቲ ዘስተብሃለትለይ ወይ ተገዲሳ ዝጸውዓትኒ ኣይነበረትን። ኣነ ድማ ሓንሳእ ብዛዕባ እዚ ዝሓደሰን ጸወታ ቮሊቮል፣ ሓንሳእ ድማ ብዛዕባ እቲ ኣብ ጌትስሄድ ዘሕለፍኩዎ ህይወትን መጻእን እሓስብ ነበርኩ። ደሓር ግና ንድሕሪት ገጸይ ግልብጥ ምስ በልኩ፣ ሓንቲ ተማሃሪት ኣብ ትሕቲ ገረብ ኮይና ተመሲጣ መጽሓፍ ከተንብብ ረኣኽዋ። መጽሓፍ ምንባብ ኣዝየ ይፈቱ ስለ ዝነበርኩ፣ ንኸዘራርባ ቀረብኩዋ። "ከመይ ውዒልኪ?" ኢለ ሰላምታ ድሕሪ ምልውዋጥ፣ "እዛ ተመሲጥኪ ተንብብያ ዘለኺ መጽሓፍ ብዛዕባ ምንታይ እያ?" ኢለ ሓተትኩዋ። ንሳ እውን ርእያትኒ ስለ ዘይትፈልጥ፣ ጋሻያ ብምባል ብፍሕሹው ገጽ ፍሽኽ ኢላ ተቐበለትኒ። "እንክንዶ ርእያ፣ ኣዝያ ጽብቕቲ መጽሓፍ እያ" ኢላ ሃበትኒ። ኣነ ድማ ከይድንጉያ ተሰኪፈ ግንጽል ግንጽል ኣበልክዎ። ክርድኣኒ ስለ ዘይከኣለ ግና "የቐንየለይ" ኢለ መለስኩላ። ኣቀራርባኣ ጽቡቕ ስለ ዝነበረ ተተባቢዐ፣ "እዚ ንመሃረሉ ዘለና ቤት ትምህርቲ ከመይ እዩ? ክፍሊት መን እዩ ዝሽፍኖ?" ኢለ ደጊመ ብሻቕሎት ሓተትኩዋ። "እዚ ቤት ትምህርቲ፣ ቤት ትምህርቲ ሎውድ ዝበሃል ኮይኑ፣ ድኻታት ድማ ብሓገዝ ይመሃሩሉ። ኣብ ዘለና ኩላትና ድኻታት ኢና። ንስኺ እውን ዘምህረኪ ስድራ ስለ ዘይብልኪ ወይ ድማ ስድራኺ ከፊሎም ከምህሩኺ ዓቕሚ ስለ ዘይብሎም ስለ ዝኾኑ ኢኺ ናብዚ መጺእኪ" በለትኒ። ብዛዕባ ክፍሊት ተሻቒለ ስለ ዝጸናሕኩን ከረጋግጽ ካብ ዝነበረኒ ድሌትን ተበጊሰ፣ "እሞ ንኸፍሎ ክፍሊት የብልናን ማለት ድዩ?" ኣገባቡ ከተነጽረለይ ሓተትኩዋ። "እቶም ናብዚ ዘእተዉና ቤተሰብ ይኹኑ መቕርብ ናይ መመዝገቢ ንዓመት 15 ፓውንድ ጥራይ ይኸፍሉልና። እቲ ዝተረፈ ግና ኣብ ለንደን ይኹን ኣብ ካልእ ዝነብሩ ሃብታማት ይሽፍንዎ። በዚ ምኽንያት ድማ እዩ ናይ ሓገዝ ትምህርቲ ተባሂሉ ዝጽዋዕ።" ብዛዕባ እቲ ኣብ ጌትስሄድስ መጺኡ ምስ ሰበይቲ ኮይ ዝተዘራረበ ኣቶ ብሮኮልሃርትስ ክፈልጥ ደለኹ። ከምዚ ድማ ኢለ ሓተትኩዋ፣ "ኣቶ ብሮኮልሃርትስ ሓላፊ ፋይናንስ ሰራሕተኛ ጥራይ ድዩ ወላስ ባዕሉ እውን ይምውል እዩ?" በልኩዋ። ቅድሚ ምሳሕ ምብልዓ እምበር ብሕቶ ጦቕ ኣቢለያ ኢለ ብምስካፍ ንመጠረሻ ዝሓተትኩዋ ሕቶ እያ ነይራ። "ንሱ ኣብቲ ብማዕዶ ትርእዮ ዘለኺ ዓቢ ገዛ ኣብኡ እዩ ዝነብር። ገለ ክፋል እዚ ቤት ትምህርቲ ኣዱ እያ ብገንዘባ ኣስሪሓቶ። ንሱ ድማ ከም ሓላፊ ፋይናንስ ኮይኑ ብምስራሕ ኩሉ ጠለባት እዚ ቤት ትምህርቲ ይከታተል" ድሕሪ ምባል ካልእ ሕቶ ከየስዕበላ ብዘስምዕ ሓፍ ኢላ ናብ ካፈተርያ ተበገሰት። ብድሕሪኡ ናብ ካፈተርያ ብምእታው ንሳ ዝለመደታ ኮፍ መበሊ ግዲ ነይራታ፣ ነቲ ኣብ ጥቓኣ ዝነበረ መናብር ገዲፋ ኣብ ድሕሪት ኮፍ ክትብል እንከላ፣ ኣነ ድማ ኣብ ቅድሚት ዝጸንሓትኒ ስሒበ ኮፍ በልኩ። እተን ቀዲመን ዝኣተዋ መጋቦ ወዲኤን ክወጻ ስለ ዝጀመራ ሒደት ጥራይ ተሪፍና ነበርና። ደሓር ግና ንሕና እውን ስለ ዝወዳእና ፒያትና ኣረኪብና ወጻእና። ኣነ ናብ መደቀሲ ክፍሊ ገጸይ ክኸይድ እንከለኹ፣ ንሳ ግና ናብታ እተንብበላ ዝነበረት ገረብ ገጻ ኣበለት። እብረ ድሕሪ ቀትሪ ትምህርቲ ክሳብ ዝጅምር ኣብኡ ጸንሐት። ደሓር ግና እንታይ ከም ዝበደለት ኣይፈለጥኩን፣ ክትቅጻዕ ተባሂሉ ኣብ ቅድሚ ኩሉ ተምሃራይ ደው ክትብል ስለ ዝተገብረ ብማዕዶ ረኣኽዋ። ን15 ደቓይቕ እውን ደው ድሕሪ ምባል ናብ ክፍሊ ኣትያ ክትመሃር ተሓበራ። እታ ጓል ሓያል ነብሰ ምትእምማን ዘለዋ ምዃና ኣስተብሃልኩላ። እቲ ኣብ ጌትስሄድ እንከለኹ ምንባብ ኣብ ህይወትካ ርእሰ ምትእምማን እዩ ዝፈጥረልካ ዝብል ዘንበብክዎ፣ ምስቲ ናይዛ ጓል ናይ ምንባብ ድሌት ኣተሓሒዘ ሓቅነቱ ብግብሪ ኣረጋገጽክዎ። ኣብ ገጻ ወላ ሓንቲ ፍርሒ ይኹን ናይ ምድሃል ምልክት ኣይረኣኹላን። ብልበይ ድማ፣ "እውይ፣ ኣነ እንተዝኸውን ነይረ፣ ናይዚ ኩሉ ተምሃራይ ዓይኒ ኣይምኸኣልክዎን፣ ብፍርሃት ዝኣክል ጥብ ኢለ ምስ ወደቕኩ ነይረ በልኩም። ትምህርቲ ወዲእና ንፍርቂ ሰዓት ሻህን ባንን ድሕሪ ምብላዕ ቁሩብ ተጻወትና። ክመሳሲ ምስ ጀመረ ዕዮ ገዛ ንኽንሰርሕ ነናብ መጽንዒ ክፍልና ኣምራሕና። ሰዓት 7 ኮይኑ ናይ ድራር ደወል ምስ ተደወለት ናብ ካፌተርያ በልና። ነቲ ዝተቐረበልና ብሽኮትን ጸባን በሊዕና ነናብ መደቀሲና ኣቶና። ናይ መጀመርታ ውዕሎይ ኣብ ቤት ትምህርቲ ሎውድ ድማ እዚ ይመስል ነበረ።